እግዚአብሔር ይመስገን ክብርን ስሙ ይሁን እንኳን ብድሓና ቤተ አምላኽ መጻኹም እግዚአብሔር ተመስገነ ይሁን አዝዩኻ ቤተ አምላኽ በምህላውና ክብርን ስሙ ይሁን ኢየሱስ ክርስቶስ ጌታ እዩ ቤንሆርን ናርዶስ ረዳስ ጓለይ ነብዝ በምርአይኩም አዝየ ጅሕጎስ እግዚአብሔር ይመስገን ዝመድረኽ እዚ ብዙሕ ዝተገልገለሉ ሓውናዩ እግዚአብሔር ተመስገነ ይሁን ስለዚ ሎሙ መዓልቲ ሓደ ነገራት ክንጽልይና እግዚአብሔር ተመስገነ ይሁን ትንመሃሮ ዘለናዮ ግዜሲ ጾሙን ጸሎትን ክበሃል ከሎ ቀሊል መስል ኸውን ግን ብምእዋጅና ጥራይ ሓደ ነገር ድግንጠል ነገራት ኣሎ ብምሕሳብና ጥራይ ኣንሕና ሓሲብና ናኡ ነገራት ክንገብር ኮልናሲ እግዚአብሔር ካ ዝገብሮ ነገራት ኣሎሞኒ ክብርን ስሙ ይሁን አይደነው እቲ ኩሉ ሓሳባተይ እግዚአብሔር ይመስገን ኢየሱስ ክርስቶስ ጌታ እዩ ክጽልየሞ አቦነ መስግነካ ኣለና እነሆ እግዚአብሔር አምላኽ ምሕረት ካረዲና መጺና ኣለና ሕጂውን እግዚአብሔር አምላኽ ዘማዓልት እዚ ኣስኻ ትረዳና ናባኻ ንጽሊ እነሆ ዘመን ህይወትና ሙሉእ ንዓኻ ኽቢርና ክንሓልፍ እስኻ ትረዳና እግዚአብሔር አምላኽ ኣብ ኩሉ መንገድናን ኣብ ኩሉ ጉዕዞና ንስኻ ክትሕልፍ ናባኻ ንጽሊ ሒዝናዮ ድመጻና ኩሉ ንዓኻ ንጠቅም ክኸውን እግዚአብሔር አምላኽ ንልብና እስኻ ክትቋጻጸሮ እግዚአብሔር አምላኽ ንሓሳብና እስኻ ክትቋጻጸሮ እግዚአብሔር ንመንገድና እስኻ ክትቋጻጸሮ እግዚአብሔር ንኣገልግሎትና እስኻ ክትቋጻጸሮ እግዚአብሔር ንዓኻ ሓሊፍና ንበካ ኣለና ኣብዚ ክመፁና ደለዩ ብዝተፈላለየ ነገራት ዘይመፁ ኣሕዋትና ብስም ወድኻ ኢየሱስ ክርስቶስ ንዓኻ ነረክቦም ኣለና ኣብ ዘመንና ሙሉእ እግዚአብሔር አምላኽ ብሕብረትና ሓቢርና ንዓኻ ከነገልግለካ እስኻ ክትረድኦም እግዚአብሔር አምላኽ ዝኣስር ዘበለ ገመድ ፈንጢሕኻ እግዚአብሔር አምላኽ ኣብዚ ቦታ እዚ ክርከቡ እስኻ ክትገብር ናባኻ ንጽሊ እዚ ዓመት እዚ እግዚአብሔር አምላኽ ብዝኾነ ይኹን እግዚአብሔር አምላኽ ምሳና ድሰግር ጸገምን ጉድለትን ከይህሉ እግዚአብሔር አምላኽ እስኻ ክትቋጻጸረና ንዓኻ ንብበካ ልብና እስኻ ተቋጻጸሮ ግዜና እስኻ ተቋጻጸሮ ብስም ኢየሱስ ክርስቶስ አሜን እግዚአብሔር ይባርኩም ክብርና አምላኽ ይሁን ረዳእኩም እግዚአብሔር ተመስገነ ይሁን ኢየሱስ ክርስቶስ ጌታ እዩ ሎም መዓልቲ ሒዜ ድመጻኹ ቃል እግዚአብሔር ተመስገነ ይሁን በቀዳማይ ሓውና ብጣዕሚ ብዛዕባ ትሕትና ፍትፍት ኣቢሉ ይምህረና ነይሩ ትሕትና ምስ ለበስናዮ ኸ ናበይ ገጽና ኢና ንኸይድ ትሑታት እንተደኣ ኾናሲ እንታይና ክንገብር ንኽእል ወይ እንታይና ኸ ክንረክብ ንኽእል ብትሕትናና ደሎና በነፊትሲ ክንፈልጦ ዝግባአና ነገራት እዩ እግዚአብሔር ተመስገነ ይሁን ሎም መዓልቲ ግን ሒዜ መጽየ ዘለኹ እግዚአብሔር ተመስገነ ይሁን ኩሉ ሳዕ እናጸለኹም ንቑሑ ኩሉ ሳዕ እንታይ እናጸለኹም ንቑሑ እግዚአብሔር ተመስገነ ይሁን ኣብዚ ዘመን እዚ ሓውና ክዛረቦ ጸኒሑ ብመዝሙር ይኹን ብቓል ይኹን ክዛረበና ረፊዱ ሓፍትና ትዛረበና ነይራ ዓንቶይ ናይ ነፍሲ ወከፍና ካበይ ከም ዝተሰኣልና ኣምላኽ እንተንፈልጥሲ ጠጠው ኢልና ከነገልግሎ ደይኮነስ ጠንቀላዕላ እናልና ከነገልግሎ እውን ኣይንሓፍርን ኢና ህይወትና ካበይ ከም ድወፀት እንተደኣ ፈሊጥና ኣብዚ ብምህላውናሲ እግዚአብሔር ስለ ዝረዳእና ምሕረት አምላኽ ስለ ዝበዛሓትልና እንተደይ ኮይኑ ካብ ክእለትና ማንም ኣብ ጠጠው ክብል ድኽእል የለን ብሩኻት ኣሕዋተይ እግዚአብሔር ተመስገነ ይሁን ኣነ ንስኻትኩም ግን ምሕረት አምላኽ በዚሕልና ሎሙ መዓልቲ ኣብዚ ቅዱስ ቦታ ተረኺብና ኣለና እግዚአብሔር ተመስገነ ይሁን ስለዚ ሕልፍ ሕልፍ ኢለ ንሽተይ ክርኤ ነዘን ቃል ግን ክንጽልይና እግዚአብሔር ተመስገነ ይሁን ሎሙ ምሸት ክንጽልይና እግዚአብሔር ተመስገነ ይሁን ዝተፈላለዩ ነገራት ዝጠብቀና ዘበለ ጉሒፍናዮ ክንወፅኢና እግዚአብሔር ተመስገነ ይሁን ከምቲ ምእታውና ደይኮነሲ ኣዋጣፅና ክጽብቕ እግዚአብሔር ተመስገነ ይሁን ምክንያቱ ገጽ እግዚአብሔር ንደሊ ኣለና ገጽ እግዚአብሔር ምድላና ዘይተረፈና بملو جزينا نلوين እግዚአብሔር ተመስገነ ይሁን ነቂሕና ንጸልይ እግዚአብሔር ተመስገነ ይሁን ነቂሕና ቃል አምላኽ ነንብብ ምስቃል አምላኽ ጊዜ ያህልወና ምስቃል አምላኽ ሪሌሽን ኩሉወና እግዚአብሔር ተመስገነ ይሁን ምክንያቱ እግዚአብሔር ስለዝረዳና ኢና
أبزلنا እግዚአብሔር ተመስገን ይሁን ስለዚህ ክብር ንስሙ ይሁን ከመበገሲ ጥቅሲ ኣብ ሉቃስ ወንጌል ሉቃስ ምዕራፍ 21 36 زقال زي أنا خلنا دليل له እግዚአብሔር ተመስገን ይሁን زقال زي أنت دا ريهم ما እግዚአብሔር ተመስገን ይሁን ኢየሱስ ክርስቶስ ጎይታዩ بسم ጎይታ ኢየሱስ ክርስቶስ ከንብበ ስለዚህ ካብዚ ዝመጽ ኩሉ ነገር ንምምላቕ ኣብ ቅድሚ ወዲሰብ ደው ንምባል ሓይሊ ምእንቲ ክትረኽቡ ኩሉ ሰዕ እናጸለኹም ንቑሑ زقال زي أن حرا لما معلتي فتفيتنا رئينايا أخلت نجارات يا እግዚአብሔር ተመስገን ይሁን أبكد من أبكد من سبات يكونن أبكد مودة أملاخ أبكد من سماين مدرن زجبرة يجبلنا ذول እግዚአብሔር ተመስገን ይሁን أبكد من كروستوس تتوقع لنا زغل صراحنا قلبتنا صباغنا ملكنا مننتنا يكونن انت هيدا نبكد من እግዚአብሔር كقربنا زغل تمليسنا بمحرت نبكد مو كنقرب كلنا بصلوت نبؤو كنمص كلنا እግዚአብሔር كان كل ጊዜ እንታይ ይሆንና ተጠው ኢልና ክንወጽ እንግል ማለት እግዚአብሔር ተመስገን ይሁን እግዚአብሔር ካخረዳና ይብሩኻት ያዋተይ እግዚአብሔር ረዲና እዩ እግዚአብሔር ስለዝረዳካ ካብ ዝመጽኻ አንተ ጽሕፍት የንብብ ነረሲ ክልተንስ ኩሉ ሰዕ ናብ ቤተ ክርስቲያን ኸዳ ነረን አመንቴን ክልተን በሐንሳብየን ኸዳ ታንቲ ኩሉ ጊዜ ተመስገን ታንቲ ግን ቤተ ክርስቲያን ትመጽያ ግን ዳር እንዳኸዳ ሆላ سلام ده خلص بقى تمسجني كم زيلاته زخونات تزن أنا كمسجني لا تقاسى حجي كل ساعة بحنساب كم تسخلوا حدا ما عالت ما تسخلوا لكن نتا ديت مسجن كلب مسجي بدحريا كب بابلوا ويلا بقى بس يا ده حرب تكرسيان مساعتها من قال لهم دمسكر قال لهم أنا اللي خو مسكر يلا أنا اللي خو مسجني يلا وا تا مماصتها غريموا سلمنتا يا زاسبيت زي كل ساعه تغرمدم زنبر سلم معك انت ترغيبيا حدش ነገር ይላ بدحان ابز ቤተ ክርስቲያን ስለዝመጻኹስ ከመስግነና አምላክ ይላቱ እዚያ ምስክርነት ይላቱ ምክንያቱ ደሃን መጽ ዘለና ኣብዚ ብኽለትና ይኮናን ቡርኻት ያዋተይ ብዚ ተፈላለየ ነገራት ካብዚ ደትርፈና ነገራት አሎ አነ ንስኻትኩም ንግን ክንመጽ ኾለና እግዚአብሔር ስለዝረዳና እዩ ክብር ንስሙ ይሁን እግዚአብሔር ተመስገን ይሁን ስለዚህ እንታይ አትብለላ እንታይ ለጽሒፍ ያዘለኹ መስልኩም ነቂሕኻ ምጽባይ ናይ ግድን እግዚአብሔር ተመስገን አነ ንስኻትኩም ነቂሕና ክንጽበ አለና ማለት እዩ እንተ ነቂሕኻ ትኽስታሎ ዘትርፈናሎ ተን 10 ደናግል ሪኹመን ኩለን ክርስቲያናት እየን ውዳት ክርስቲያናት ጥራይ ደኮናስ ደናግል ከማን አሽማተን ከማን ደናግል ምንም ዘይ ሓለፈን ዝባሃላን ግን ተን 5 ንቆሓተን 5 ንቆሓት ነይረን ዚኮነን ትንሰ ስለዚህ ንዓና ከተርፈና ዝኽእል ብዙሕ ነገራት ስለዘሎ ሎሙ መዓልቲ ግን ኣነ ንስኻትኩም ነቂሕና ነቲ ቃል ኣምላኽ ክንሪኦ ኮለና ነቂሕና ምስ እግዚአብሔር ግዜ ክንሕልፍ ኮለና ነቂሕና ንኹነታትና ክንፈልጦ ኮለና ንዘመንና ክንለልዮ ኮለና ክንመልቕ ኢና እግዚአብሔር ተመስገን ይሁን ምክንያቱ ኣብዚ ዘመን እዚ ነቲ አስተውዒሉ ነዚ ግዜ እዚ ዝፈልጦ እዩ ዝመልቕ ብሩኻት ይሕዋተይ ብዙሕ ነገራት ኣሎ ብዙሕ ነገራት ዝመፀና ነገራት ዘለና ቦታ እዩ ግን ኣነ ንስኻትኩም ክንመልቕ እንተዳ ኮይና እግዚአብሔር ክረዳአና እንተዳ ኮይኑ ምስ ናይ እግዚአብሔር ቃል እግዚአብሔር ክረዳአና ሁሉ ጥራይ እግዚአብሔር ተመስገን ይሁን ስለዚህ ታ 35 እንተዳሪኹማ ካብታ 34 ኣሎ በሐንሳብ ኣብታ ምዕራፍ ከይወጻኹ እግዚአብሔር ተመስገን ይሁን ግናኸ እታ መዓልቲ እትያ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጠርያ ክትበጽሖም እያ እሞ ስስዕን ስኽራንን ሓልዮት ሓዳርን ንልብኹም ኣይኽበድ ስስዕን ሓልዮት ሓዳርን ንልብኹም ኣይኽበድ ነታ መዓልቲ እትያ ብድንገት ከይትመጸኩምሲ ነብስኹምን ንነብስኹም ተጠንቀቁ ስለዚህ ነዛ መዓልቲ እዚኣ ኣነ ንስኻትኩምኒ እንታይ ክንገብር ይግባአና ንነብስና ክንጥንቀቐላ ይግባአና ብድንገት እያ ትመጽእ
ጎይታ ኢየሱስ ክርስቶስ ከም ኢልዎም ኣሎ ኣብ ምስላ ገይሩ ተዛሪብዎም ኣሎ ጎይትኡ ከም ድመጽእ እንዳበለ ኣብ ወንጌል ማቴዎስ ምዕራፍ 25 ዘሎ ድሕሪተን ናይ ተንደናግል እንዳበለ ዳሓርጋ ጎይቶም በብግዚኦም ክመጽእ ከሎ ሸሞም ባሮት ዘለው ብድንገት ከም ድመጽእ ኢልዎም እግዚአብሔር ተመስገነ ይሁን ኢየሱስ ክርስቶስ ጎይታ እዩ ኣብ 25 ማቴዎስ 25 13 ኢየሱስ ክርስቶስ ጎይታ እዩ 25 31 13 ኢየሱስ ክርስቶስ ጎይታ እዩ እምበኣርሲ እታ ወዲ ሰብ ዝመጸላ መዓልቲ ሰዓትን ኣይትፈልጡን ኢኹም እሞ እንታይ ግበሩ ንቁሑ እታ ወዲ ሰብ ዝመጸላ ሰዓትን ግዜን ኣይትፈልጡን ኢኹም እሞ እንታይ ኩኑ ንቁሑ ስለዚ ነፍሲ ወከፍና ንፈልጥ ኢና ሰራቂ ከይመጸና ንገዛና ከመይ ገርና ኢና ንከታተሎ ከመይ ገርና ኢና ንዓጽዎ ከመይ ገርና ኢና ንከናኾኖ ሰራቂ ድመጸላ ሰብ እንተድፈልጥ ሎሚ ክመጸካ ኢሉ ድመጽእ ሰራቂ መቸም የለን ምክንያቱ መዓስ ድህለል መዓስ ድቅስ ኣጽኒዒ ድመጸካ ስለዚ ኣነ ንስኻትኩም ንቃል ኣምላኽ ኩሉ ግዜ ምስ ቃል ኣምላኽ ግዜ ክህልወና ምስ ናይ እግዚአብሔር ሓሳብ ግዜ ክህልወና ምስ ናይ እግዚአብሔር ርክብ ግዜ ክህልወና ጾም ጸሎት ንኽንእውጅ ከለና ሲ እግዚአብሔር ተመስገነ እንዳተረዳእና ክንገብሮ ስለ ዘለኹ እግዚአብሔር ተመስገነ ስለ ምብላዕ ኣይኮነን ክብለና ጸኒሕ ሓውና ዳዊት ስለ ምስታይ ወይ ከዓ ስለ ተግባራት ጥራይ ኣይኮነን እግዚአብሔር ተመስገነ እታ ንገብራሲ ሓንትስ እግዚአብሔር ድብህጋ ክትከውን ናይ ቃየልን ናይ አቤልን መስዋዕትሲ አይ ቲንክ ሶ በዓል ወይኒ በዓል አውሊዕ በዓል ዘቢብ አለው መዋዕሎም ኣብ ቤት ኣምላኽ ዝነበሩ ንመስዋዕት ንጥቀመሎም ፍረ ምድሪ ስለ ዝነበረ ናይ ቃየልሲ ከምኡታት እውን ይርኸውን ይኽእል እዩ ግን እግዚአብሔር ናብ መስዋዕቶም ኣይኮነን ዝርኢ ቀንዲ ነገር ኣብቲ በጊዒውን ወይ ኣብቲ መስዋዕትን ኣይኮነን እንታይ ዳ ኣብ ልቢ እግዚአብሔር ተመስገነ ይሁን ልብና እግዚአብሔር ክጥቀመሉ እግዚአብሔር ተመስገነ ይሁን ንእግዚአብሔር ዝኸውን ቦታ ክህልወና እግዚአብሔር ተመስገነ ይሁን ስለዚ ቀዳማይ ኢለ ያለለኹ ስለዚ ካብዚ ዝመጽእ ኩሉ ንምድሓን ምጽባይ ካብዚ ኩሉ ዝመጽእ ንምድሓን እንታይ ክንገብር ኣለና በቃ ንክንድሕን እንተ ደኣ ኮይና እንታይ ክንገብር ኣለና ክንነቅሕ ኣለና ሰብ ጸላዩ እንተ ደኣ ድፈሊጥዎ ኣብ ዓለም ክመውት ኣይክእልን እዩ ጸላእትና እንድሕራ ኣለሊናዮም ብትኽክለና ንጸላዩ ዝፈልጥ ሰብ ኣይመውትን እዩ ምክንያቱ ጸላዩ እንዳራእየ ደኣቱ ሰብ የለን ስለዚ ምንቃሕ ማለት እንታይ ማለት እዩ ነቲ ከጉድለካ ዝኽእል ካብ ቃል ኣምላኽ ነቲ ክፈልየካ ዝኽእል ካብ ቃል ኣምላኽ ነቲ ከውፃእካ ዝኽእል ካብቲ ሕጊ ናይ ኣምላኽ ነቲ ከውፃእካ ዝኽእል ካብቲ ኩሉ ነገራት ምስ ትብዕዝዝ ጥራይኻ ትድሃል ስለዚ ኩሉ ነገራት እንታይ ክንገብር ይግባአና ነቲ ናይ እግዚአብሔር ነገራት ክንስዕብ ነቲ ናይ እግዚአብሔር ሓይሊ ክንቅበል እንተ ደኣ ኮይና ክንጽሊ ይግባአና ይብሩኻት ኣሕዋተይ ኣብዚ ዘመን እዚ አንቶይ ሓውና ክዝምር ከሎ ኣብዚ ዘመን እዚ ሱቅ ድበሃለሉ ግዜ ኣይኮነን ብሩኻት ኣሕዋተይ ፈቲና ክንጽሊ ጽቡቕ እዩ ፈቲና ክንጽሊ ጽቡቕ እዩ ከይፈተና ምጽላይ ድመጸሉ ሰዓታት ብዙሕ እዩ ደሎ ብሩኻት ኣሕዋተይ ምስ ተሸገርካ ጭንቕ ምስ በለካ ኢና ንሕና መብዛሕትና ንእግዚአብሔር ንደልዮ መዓሲ እንተ ደኣልኩም ጸልዩለይ ንብሎ መዓሲ እንተ ደኣልኩም ምስ ሓመምና ወይ ምስ ተጨነቕና ወይ ምስ ተሸገረና ኢና መብዛሕትና ናብ ጸሎት እንመጽእ ካባይ ጀሚርኩም ማለት እዩ ኣነ ብዙሕ በቃ እታ ምስጢር ግን ኣቐዲምና ንእግዚአብሔር ክንጽሊ ከለና ኣቐዲምና ነብስና ንእግዚአብሔር ከነወፍያ ከለና ኣቐዲምና ስለ ህዝብና ናብ እግዚአብሔር ክንጽሊ ከለና ኣቐዲምና ስለ መሬትና ናብ እግዚአብሔር ክንጽሊ ከለና ኣቐዲምና ነዚ ኩነታት እዚ ነገራት እዚ ክንሓሊፍና ክንርኢ ከለና እግዚአብሔር ዝገብሮ ነገራት ኣሎ ኣብ ህይወትና እግዚአብሔር ተመስገኖ እዛ ማሕበር ከምዚ ኢልና ዘለና ክንከውን
እግዚአብሔር አይደለናኒ ብሩኻት አሕዋተይ ክንወፂ እንዳደለና እግዚአብሔር ተመስገነው ብሁሉ ነገራትና ጾም ጸሎት እንድሕራ ተባሂሉሲ ኣብቲ ናይ ሰሉስን ናይ ሓሙስን ጥራይ ኣብቲ ናይ ሰኑን ናይ ሓሙስን ጥራይ ኣይኮናን ክንጽሊ ዘለና ኩሉ መዓልቲ ገለ ነገራት ተራኺብናሲ እግዚአብሔር ይባረካ አልጋ ሓፍትና ብዝላ ኣብ ማእኸልና እግዚአብሔር ይባረኽ ከምዚን ዝመሰላ ዴታት ኣለዋ ብሩኻት ኣሕዋተይ ንጸሊ እስኪ ጾምን ጸሎትን እንዲሎ ነፍሲ ወከፍና ከምዚ ክንገብሮ ዝግባእ ናይ ብሩኻት ኣሕዋተይ እግዚአብሔር ተመስገነ ይኹን ነታ ሰኑይ ጥራይ ንጽበየላ መዓልቲ ይኮነትኒ ብዚ ኣወጅናዮ መጠንሲ ንሕና ኸኣኒ ቀዳምነት ክንርከብ ቀዳምነት ክንጽሊ ቀዳምነት ነቲ ቃል ኣምላኽ ክንነብረሉ እግዚአብሔር ክድግፈና ነፍሲ ወከፍና መታን ክንጽሊ ኸ እንታይ ኢና ክንገብር ዝግባአና መሲልኩም ምጽላይ እያ መታን ክትጽሊ ምጽላይ ጥራይ ካልእ ዋላ ሓንቲ የብላን ምክንያቱ ብርክኽ ምስ በልካ ባዕሉ ዝመጽእ ነገራት ኣሎ ዋላ እቲ ናይ ገዛኻ ርስዒኻዮ ተብተብ እንዳልካ ሓደ ግዜ ተብተብ እንዳልካ ክትወጽእ ከለኻ ሙሉ መዓልቲ እምሮኻ ኣብ ገዛኻ ይድውዕል ጋዝ ዝኾነ ኣጥፍየ ይኸውን ኤሌክትሪክ ደኾን ከምዚ ሽውሽጎ ደኾን ኮይኑ ይኸውን ገለ ነገራት እንተደኾን ብርክኽ ኢልካ ክትጽሊ ከለኻ ግን ዋላ እቲ መዓልታዊ ናብራኻ ዋላ እቲ ዝተረሳዓካ ነገራት እዩ ደዘክረካ ብሩኻት ኣሕዋተይ ክንላማመዶ ከለና ኣነ ቅድም ብጣዕሚ በቃ ከምዚ ነይረ ሕጂ ብዙሕ ዝደኸምኮ ነገራት ኣሎ ኣብ ህይወተይ ጀሚረ ድብለኩም ዘለኹም ዋላ ነፍሰ ዝሰብካ ዘለኹም ሰኻትኩም ምክንያቱ ክንገብሮ ዘለና ከዘክረና ዝኽእል እሱ ስለ ዝኾነ እግዚአብሔር ተመስገነ ስለዚህ እግዚአብሔር ተመስገነ ይኹን ኣብ ማቴዎስ 24:42 ካስኪ ኢየሱስ ክርስቶስ ጌታ እዩ ኢየሱስ ክርስቶስ ጌታ እዩ ስለዚህ ጌታኹም በነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቑሑ ምሳሌ እግዚአብሔር ተመስገነ ይኹን ቀጽለለይ እስኪ ግናኸ ፍለጡ በዓል ቤት ነቲ ሰራቂ ዝመጸላ ግዜ እንተ ዝፈልጥሲ ምነቕሐ ቤቱ ክትኳዓት ኮላ ውን ስቕ ኣይምበለን እግዚአብሔር ተመስገነ ይኹን ስለዚህ እግዚአብሔር ተመስገነ ይኹን ኣነ ንስኻትኩም ንነቅሕ እንታይ ስለ ዝኾንና ኢና መሲልኩም እግዚአብሔር ተመስገነ ይኹን እዚ ዘመን እዚ ኣዝዩ መዳህለሊ ዘመን ስለ ዝኾነ ናይ ፌስቡካት ናይ ቲክቶካት ናይ ድኾነ ነገራት በልዎ እግዚአብሔር ተመስገነ መብዛሕትና ቆለውዕና ከምዚ ከይኮኑ ገለና ከይኮኑ ኢና ንብለና ኣነ ንባዕለይ ከይከውን ግን ክንጥንቀቕሎም መዓልቲ እግዚአብሔር ይርዳእና ምክንያቱ ንነብሲ ወከፍና ዝጠመረ ነገራት እዩ ክትሪኦ ዘይደለኻዮ ከይፈተኻ ራእየኒ ዝብል ነገራት ብዙሕ ይደሎ ብዙሕ ደጉድለና በቃ ካብቲ ዕዮኻ ዘትርፈካ ነገራት ዘውፃእካ ነገራት ሎሚ እንተዳ ነቂሕኻ ነቲ ቃል ኣምላኽ እንተዳ ነቂሕኻሉ ግን ንዕኡ ቦታ ኣይክትብን ኢኻ እግዚአብሔር ተመስገነ ይኹን ንዕኡ ቦታ ክንህብ ኣይንኽእል ኢና ከምቲ ሰራቂ ክመፅእ ከሎ እቲ በዓል ቤት እንተድፈልጥሲ ኢልዎ ምነቕሐ ቤቱ ክትኳዕኳዕ ኮላ እንታይ ምን ገበረን ስቕ ኣይምበለን ስቕ ክትብል ኣይትኽእልን ኢኻ ደቂሱ ድሓድር ሰብ የለን ምክንያቱ ገዝኡ ክትኳዕኳዕ ኮላ ደይብል ሰብኣይ የለን ስለዚህ እግዚአብሔር ተመስገነ ይኹን እግዚአብሔር ይዛረበና ኣሎ ማለት እዩ እግዚአብሔር ተመስገነ ይኹን ቀዳማይ ጴጥሮስ 5:8 እስክሪላይ እግዚአብሔር ተመስገነ ይኹን ጌታ ይባርኩም ስለቲ ብትሕብባርኩም ቀዳማይ ጴጥሮስ 5 ከምዚ ይብላሎ እግዚአብሔር ተመስገነ ይኹን ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም አንበሳ ኮይኑ ይዘውር ኣሎ እሞ ተጠንቀቁ ንቑሑ ሕጂ ንዲያብሎስ ርዩ መቸም ደይጥንቀቕ ሰብ የለን ዲያብሎስ ግን ሎም መዓልቲ ከምቲ ስኻትኩም ትፈልጥዎ ከምቲ ቀደም ብናእሽና ንፈልጦ ይኮነን ዲያብሎስ ቀደም ኣቦታትና ክምህሩና ከለዉ ኣንሕና በተዕባብያና ኣብ ሃገረ ሰብያ ዓብየ ኣብ ባሕሪ ኣብ ማይ እንድሕር ሸንካ ሓጢኣት ክኾነካ ምስ መትካ ፍለየን ክበሃል ኢኻ ስለዚ ተባሃልኩ
كشين انت دا مصيني شنتي كابتا قلاي وصي خاب دغه خشين ديابلوس كا خمنتاينا غيرنا نقرصو نيرنا مسيلكم قران حدا مفرحي حدا بقى ጨካ እንደሆነ ነገራት ገለ ክትርቆ ለኻ ዲያብሎስ ብሎ ናይ ሎሚ ዲያብሎስ ባድላ ደገበረ ዲያብሎስ ይብሮኻት አዋታይ ከነስተውዕሎ ክንቆሕሉ ይግባና እግዚአብሔር ተመስገነ ይሁን ምሳኻ ከገልግል ምሳኻ ክዝምር ምሳኻ ከምልኽ ምሳኻ ኮይኑ ክጓዓዝ ምሳኻ ኮይኑ ክበልዕ ምሳኻ ኮይኑ ክሰቲ ዕድል ዘለዎ እዩ ምኽንያቱ ተማሳሲሉ ይደሎ አነ ንስኻትኩም እንተዳ ነቂሕና ግን ነዚ ነገራት እዚ ክንፈልጦ ንኽእሊና ካብዚ ነገራት እዚ ክንመልቁ ንኽእሊና ናይ እግዚአብሔር ጸጋ እንተዳ በዚ ሒልካ ጥራይኻ ነዚ ክትፈልጦ ትኽእል ካብቲ ክንፍለየሉ ዝግባአና ክንፍለይ እግዚአብሔር ይሓግዘና ንነብሲ ወከፍና ምክንያቱ ብዙሕ ጽቡቕ ነገራት ዝመስል ዘይጽቡቕ ነገራት ቅድሚ ሕጂ ነጊረኩም ነይረ እዚ ናይ በዓል ክርስትማስ ጊፍት መቸም ኣብ ገዛኹም ካርቶንታት ተደርዲሩሎ ተኸፈትካ ካርቶናት ብድሕሪ ተኸፈትካ ممكن بيرو صنحكا ممكن قال كارتلينا ها صنحكا عديتنا ግን ከመየን የረን ቅድም ሕጂ ዝሰነ ኹነኸ ድተሰፍረ ድተፈረወ አብጽሑ ባህላ ሆላሲ እንታይን በቃ ብዙሕ ነገራት ይንግብራን የረን እግዚአብሔር ተመስገነ ይሁን ስለዚህ ውህበትናሲ ከምቲ አተዓባቢያና ኸውን ከነስተውዕለሉ ነዚ ዘመን እዚ ከነስተውዕለሉ ነዚ ዘመን እዚ እንተዳስተውዕልናሉ ውህበትና ክጽብቕ ይኽእል እግዚአብሔር ተመስገነ ይሁን ናሐወይሲ አይላቢ ይخبሎ ኸለኹሲ ካብ አፍ ደይኮነሲ ከምቲ እስማኤል አላ ናይ ዝዓድ መቸም ከም መንነት ያበቃ መግለጺት ናይ ዓድ እንግሊዝ እስማኤል ብድሕሪያ ዘላ ግን ብዙሕቲ ነገራት ስለዚ አነ ንስኻትኩም ንግን ውሽጣው ልብና ክበርህ ከሎ ኣብ ሓወይ ዘሎ ከምቡበ ይኽእል እግዚአብሔር ተመስገነ ይሁን ነቲ ቃል እግዚአብሔር ተመስገነ ይሁን ከዩ መጽኸለሲ በቃ ይርዳአን እግዚአብሔር ተመስገነ ይሁን እሱ እንታይ ከም ድብል እሱ እንታይ ከውን ከም ድለ ክርዳአን ይኽእል ማለት እግዚአብሔር ተመስገነ ይሁን ስለዚህ እግዚአብሔር ተመስገነ ይሁን አሕዘኩም ነብዙሕ ኣብ ጸሎት ክንከይድ ስለዝኾና ክንጽልይና እግዚአብሔር ተመስገነ ይሁን ሎሞ መዓልቲ ዲያብሎስ ክዕወተልና ይክእልን እግዚአብሔር ተመስገነ ይሁን ከምቲ ዛተና ይኹን ወጻይ ንኽእልና ክንደይ ሳዕ ምስ ሕማምና ክንመላለስ ክንደይ ሳዕ ምስ ጸገምና ክንመላለስ ክንደይ ሳዕ ተጓራሪሕና ክንወጽእ እግዚአብሔር ክረዳና ለዎ እግዚአብሔር ተመስገነ ይሁን ገጽ ቤት እግዚአብሔር መጽና ለና ነትናይ እግዚአብሔር ጸጋ ነትናይ እግዚአብሔር ምሕረት ነትናይ እግዚአብሔር በረኸት ሪና አስተንቲና ክንወጽእ ምእታን እግዚአብሔር ተመስገነ ይሁን በዚህ መዓልቲ እዚ ኃይልና ብርትዕ ደሎ ከምንታይ መስለኩም እዚ ምጻምሲ የበርታዓካ ይብርኸት አዋታይ እግዚአብሔር ተመስገነ ይሁን ቃል አምላክ ክትሪ ይገብረካ እግዚአብሔር ተመስገነ ይሁን እንተ ሓመቀ ንዓይ ሎም መዓልቲ ከተገልግሊኻ ተባሂለ ናይ ክልተቀነ ገለ ስለተነገርኩሲ እግዚአብሔር ይባርካ ከም ዝብልካን ምስ ቃል አምላክ ክሕልፍ ግዜ ክወስድ ጌርኒ እግዚአብሔር ተመስገነ ይሁን እቲ ጽንዕ ደቀነ ኹ ይኮንኩን ንነግረኩም ደለኹ ብሩኻት አዋታይ እቲ ጽንዕ ደቀነ ኹ እንተ ነግረኩም ሞ ወዒለ ማሓደርኩ እግዚአብሔር ግን መዓልቲ ዝኸውን ነገራት ኣለካ እግዚአብሔር ተመስገነ ይሁን مسوخت كيد كل خاص ناتو زخونه نغرات الله እግዚአብሔር ተመስገነኩም ስለዚህ ትናይ እግዚአብሔር ይሕሸኩም እግዚአብሔር ተመስገነ ይሁን እትናይ እግዚአብሔር ይሕሸና እግዚአብሔር ተመስገነ ይሁን ንነፍስ ወከፍና ከሞት ሐሳብናን ከሞት ግብርናን ዘተሳአና ቃል እግዚአብሔር ተመስገነ ይሁን ስለዚህ እግዚአብሔር ተመስገነ ይሁን አብ ኤፌሶን 6 خمس ዝብል ቃል አለው እግዚአብሔር ተመስገነ ይሁን ኤፌሶን 6 ካብ 13 እስከ 14 እስከ 14 እግዚአብሔር ተመስገነ ይሁን ኢየሱስ ክርስቶስ ቆይታዩ ስለዚህ እግዚአብሔር ተመስገነ ይሁን ስለዚህ በታአኪቲ መዓልቲ ምቋሙመንቲ ክትኮሉ ኩሉ ምስ አስለጥኩምን ደው ክትብሉ ብዘሎ አጽዋር አምላኽ ልበሱ ደጊም ሕቁቆም በሐቂ ተዓጢኩም ድርዒ ጽድቁን ተኸዲንኩም ቆሙ እግዚአብሔር ተመስገነ ስለዚህ አነ ንስኻትኩምኒ ምታን ክንጽሊ እንታይና ክንገብር ደግባና ጸላን ተደይሃሊካ ደቂስካ ከተዓድር ኮነ እንዲ አብናጻ ቦታሲ ድዕጥቅ ወታደር የለን እዚ ቦታ ዘመን ዝኻኒ እንታይ ደም ስለካ መስልኩም ናጻ ዘለኻ ይመስለካ አኒ ሕኻዳ ሰርካ ደርሆሲ እንታይ ብሉ መስልኩም አቦታትና መስሉ ሆሎ ዝተፈትሐት ይመስላ ታሲር አይደላ
نوي حواس لزولجن تفتحتي مثلا إذا زمن زخانة صادلنا مثلنا بقول نجارات جن تسعنا زلنا بزي نايك زعبير تسقى بدينا نايك زعبير صلت كابز خنا قفنا زغل نجارات يلهم بروحة عواتي بدينا بقص زعبير من لاي قص زعبير انتدر دليخا نايجدن اتدي وازم اتدي زور أبزريخا اتدي خبابكا اتدي عرض خناكا اتدي ياريكون خناكا بزعبا ياريكون حسب كل نامشم كل نجاراتا عرضيا جن اتدي تعامرات زقبر زنور أبي ياريكوي من سلازل كروستوس بو حلف سلاز نبره لما معلتي قال أملاخ النري له معلتي خونا بروحات عواتي نفسه وقفنا أفتنا إجزابير حسب أفتنا إجزابير هيوت النسان علو يكبرنا إجزابير تمسكنا يقول قدام يوحنس معرف كلته وطلع أسران شو منتن أسران شعتن ون كم زلبل قالوا إجزابير تمسكنا يقول يسوع كريستوس قويتاي قدام يوحنس كلته اسران شو منتن اسران شعتن يسوع كريستوس قويتاي بار يسوع كريستوس قويتاي حجي ما دك نسوق قلت كله تبعت منتي كترغبو بمسعتون أبكر ميو كين حفرسي بو نورو زعبر تمسجنهم لومي زعبر تمسجنهم كل جزء أبتناي مودات عالميو إلنا تراي كنفرح ديكوناسي أبتناي مودات مخانو كروساس مقلات أون حدا نجار كنجبر كنقل علينا كنردا كنقل علينا نهري مودات عالم تراي كوينو تسفى ديبلنا نهرقنا تسفى يلن مالتي أنا نسخاتكم نقول تسفى دلنا هنا إجزابير تمسكن يقول مدري مسملا تاخد حل فيها الوايو إذا قال أملاخ زبلو زنقرات كحل فيه من تتم حريات جن أتن معلت تحصر على جزيلو أنا نسخاتكم نابز بوتاز سلزلنا أنا نسخاتكم ني أبت محرت أملاخ أنت أهلينا من تاين من تخاتكم نيلو من تحدنا صادق سي هجر عدم اللي سلام تنبر بروحات عوالي ثم عمس أنياتات كمان بسلام ينورو من دانيال سي أتم تنقلتن أتم دقمتن سي ناس أخوينا بروحات عوالي كموت ناس أغيرهم دانيال من دانيال من تفعل دانيال دانيال تاريخ انت دارينا كال بروفيشنال لولو أي مثلاً بجيكات صولت سقع كندي حيل خمزلو كود 10 شو من تسقى ود 9 قالن يقومون يرى مالسي توم نقصات دانيال كم جمريا أتحيز سقبتي معرف 10 تقول تدلو دحالفو نقصات انت داريهم درجات ود 8 حمشن ود 9 عمد حجر أيوة كم نسنا تسقب زارق مكره مت بصلت كفرسو مكره مت بصلت كفرسو مثلا بقى نصلاتو سي بسلام ينبرم نير بقى أسو أو بمهلا وجزائر تمسكن بمهلانو أنا نسخاتكم نخاز عسران حدا معلت ممكن كابتن يبع دانيال وين كأود تفل نقرأ تكون اسكي دانيال معرف عسرته قطري كل تذكر عليه كاب حدث كاب 4 زلا جزائر تمسكن يكون جزائر كزاربنا دليل بركات عواتي رياني ري سي تعمي قرمني رخ أجزائر تمسكن يقوم نعقدكم كتجرموكم يا أجزائر تمسكن يقوم مغنياتو ناي دانيال هو تنتدا رينايو كل جزء كانوا بقولنا أنا هم بقولوا بتعميو أو زلوا بزح نجارات ريوا أما عرف حدا كم بيه نغيرس نقص فارس بتا سالسة عمتو إتي بلشاتر التسمية دانيال نجر تقلت قالوا إتي نجر كا حكيو سلا عبي مكرا دما إيو نسو نتي
ነገር ኣቕለበሉ ነቲ ራእውን ኣስተውዓሎ ስለምንታይ ይደስተውዕል ነይሩ ዳንኤል እንተዳልና ምጽላይ ምስ እግዚአብሔር ዕላማ ነይርዎ ኩሉ ግዜ ርክቡ ምስ መን እዩ ምስ እግዚአብሔር እዩ ገለ ነገር ምጽቕ ብል ከሎ ዕድል በልሃውኒ ይድብሎም ግዜ ሃቡና ናብ እግዚአብሔር ከነቕርቦ ምክንያቱ ናብ እግዚአብሔር ዝቐርብ ዝነበረ ሰብ እዩ ኣብቲ 11 ምዕራፍ 11 ምስራኻ ምዕራፍ 10 ቁጥሪ 11 ንሱን ኣታ ዳንኤል ኣዚኻ እተፈተኻ ሰብ ኣነ ሕጂ ናባኻ ተላኢኸ እየ እሞ ነቲ ኣነ ዝነግረካ ቃላት ኣስተውዕሎ ቀጥ ኢልካ ድማ ደው በል በለኒ እዚ ዘረባዚ ምስ ሰማዕኹ ምስ ተዛረበኒ እናንቀጥቀጥኩ ደው በልኩ ሕጂ ረይዎ እግዚአብሔር ስጋዕ ክንደይ ምስ መላእኽቲ ዘረባ ነይርዎ ማለት ጸሎት ምስ እግዚአብሔር የዛርበካ እዩ ምስ እግዚአብሔር ፊት ነፊት ክትዛረብ ይገብረካ እግዚአብሔር ተመስገነ ይሁን ዳንኤል ካብዞም ኩሎም ዝበልጽ ዝነበረ ስለምንታይ እዩ ናይ ጸሎት ግዚኡ ፍሉይ ስለ ዝነበረ እግዚአብሔር ተመስገነ ይሁን ስለዚ ብታ ቁጥሪ 12 ይወለሎ በለኒ ድማ ዳንኤል ሕጂ ረይዎ መልአኽ እግዚአብሔር ዳንኤል ልኽጽዋዓካሲ ስጋዕ ክንደይ ካበዴታትና ጥራይ ንሰምዖ ቃል እኮ እዚ ካብ ካላይ ሰምዖኒ ካበዴኻ ኢኻ ሰምዖ እዚ ብሉጽ ዝኾነ ቃል ክጽዋዕ ከሎ ስለምንታይ ርክቡ ምስ እግዚአብሔር ስለ ዝነበረ ስለዚ እግዚአብሔር ተመስገነ ይሁን ንዓይንን ኣኻትኩም ንኻኒ ብዝተፈላለና ነገራት ዝጠብቀና ዘበለ ሎሞ መዓልቲ بسم يسوع كرسس كابزا غوباء كفرسي እግዚአብሔር ተመስገነ ስለዚ ይልዎ በለኒ ድማ ዳንኤል ካብታ ልብኻ ናብ ምስተውዓል ዘቕናዕኻላ ርእስኻውን ኣብ ቅድሚ ኣምላኽ ዘተሓትካላ ቀዳመይቲ መዓልቲ ጀሚረን ቃላትካ ተሰሚዐን ይሄን እሞ ኣይትሸበር ምእንቲ ዘን ቃላት ኸኣ መጽኤ እንይኹ ስለዚ ሎሞ መዓልቲ እዚ ንጽልዮ ጸሎት እንታይ መስሊኩም እዚ ንገብሮ ዘለና ናይ ጾምን ጸሎትን ግዜና ንእግዚአብሔር ከነማዕቁበይና እግዚአብሔር ተመስገነ ይሁን እግዚአብሔር ይሰምዐይ ማለት እግዚአብሔር ተመስገነ ይሁን ንዓናይና ን21 መዓልቲ ክንውድእ ንብል ዘለና እምበሪ እግዚአብሔር ኦልሬዲ ትልብኽ ሰሚዕዎ ኣሎ ኦልሬዲ ትሞለስ ትጸሎት ክመሊስዎ ኣሎ እግዚአብሔር ተመስገነ ይሁን ምክንያቱ ንዳንኤል ከምኡ ይድብሎ ኣሎ እቲ መጀመርያ ክትሓስቦ ከለኻሲ ወዲዮ እየ ስለዚ እግዚአብሔር ተመስገነ ይሁን ንነብስ ወከፍና እንሰግረሉ መንገዲ ንነብስ ወከፍና እንዳለወሉ ጊዜ ሕጂ እግዚአብሔር ተመስገነ ይሁን ገጽ እግዚአብሔር እንደለሉ ሰዓት ምስ እግዚአብሔር እንሓብረሉ ነቂሕና እንጽበየሉ ምክንያቱ ተናዓም 10 ደናግል አንተ ብለልኩም ነረ ኩለን አብለን ነረ ክርስቲያናት እንዳተባሃልና ካይንተርፍ ብሩኻት ኣሕዋቴ ክርስቲያናት እንዳተባሃልና እንድሕር ክንጽልይ ንኽእል ኮና something ብዙሕ ነገራት ክጎድለና እዩ ብዙሕ ነገራት ክነግሮምብርም ኢና ኣነ ብጣዕሚ ብምጉርምራም ድህሰ ብሩኻት ኣሕዋቴ ስለዚ ነዚ ነገራት እዚ ክነቕለልና እግዚአብሔር ይደልሎ ማለት እዩ ኩሉ ነገራት ክንጽብጽቦ ዘይኽእል ነገራት ኣነስ ነዛ ማኪና ሒዘ ኸይድ ከለኹ ብዚ ሓደ ጽርግያ ውርድ ኢልካ ነዛ ማኪና ገዲፍካ ጠንቀላዓል እንዳልካ መስግኖ መጸኒ ምክንያቱ ካበይ ከም ንመጻኹ ፈልጥ ካብ ኩላትኩም ኣነ ስራሕ ሓንቲ መዓልቲ ሰሪሕ ይፈልጥኒ ብሩኻት ኣሕዋቴ እግዚአብሔር ግን መንበር እዩ እግዚአብሔር መንበር እዩ ነዛ ኣምላኽ ዘኻ ያሙነ እግዚአብሔር ተመስገነ ይሁን ልዕሊ ሰብ እምበር ትሕቲ ሰብ ኣይገብረካኒ እግዚአብሔር ተመስገነ ይሁን ኣብ ዘመንካ ሙሉእ ንዕኡ ኣገልጊልካ ምሕላፍ ኣብ ዘመን እዚ እቲ ቀዳማይ ዝኸውን ነገራት እግዚአብሔር ተመስገነ ይሁን ምርጫ ይሱ ኮይኑ በቃ እግዚአብሔር ክረዳእና ብሩኻት ኣሕዋቴ ዝኹሉ ትሪእዎ ዘለኹም ክሓልፍ ኢልዎ ኣብዚ ዘይሓልፍ እምኒ ኣብ ልዕሊ እምኒ ዝተርፍ የለን ኢልዎ ወንጌል ማቴዎስ ምዕራፍ 24 እስኪ ኢየሱስ ክርስቶስ ጎይታ እዩ ሙዳይ ብሩኻት ኣሕዋቴ እግዚአብሔር ተመስገነ ይሁን ኢየሱስ ክርስቶስ ጎይታ
كم جمرة كم بقول يسوع كابيت مقدس واتيو خده دك مزامرت دم هنس أبيت مقدس كري وانا وقربو نسوقنا عملي سوبلم إذا خلصي تري ودو اللهم أبز زي فرس أمني قبل علمني أكترفني ولكم اللهم أبدا برزي تقامي تقول دك مزامرتو بحتي إلهم إذا ما عسك خوانيو تأمرت مسات كان مودا تعلم كان كأنتايو اسكن قرنا نابولو نابو قربو يسوع مالي سبلم حدا كوا خيستكم تتنقق حدا كوا خيستكم تتنقق لو مخن تنققلو زغبانا داين بري ابزي اذا قال املاك اذا كفصمي بروقات عوادي قال املاك يتفصمي يحلفني انا نسخاتكم نخن مولو قابز نغرات زين تدا خوين انتاينا خنغبر زغبانا نقيحنا مس እግዚአብሔር ክንጽልي نقيحنا ابتس زلو بوتا خنركب ابياريكو طفات نيريو اتم نخرستس ددليو اتم نخرستس كريو زدليو غريمو زكيوس ابياريكو ينيري بروقات عوادي زكيوس ابياريكو خوينو قومتو يكلكلو عدي يكلكلو كنتاتا يكلكلو ባህሪያውን ነቱ ይከልከሎ ቀራጺ ነሪድ ብለና አብሳግላ ሆይኑ ክሪዮ ደሊ አምላክ ቃይሎ ሪዎ ማዕዲ ሪዎ ዘኪዎስ ሎሚ ምሳኻ ኹዕል ግባአኒ ኢሎ እግዚአብሔር ተመስገነ ምሳኻ ኹዕል ግቦይ እግዚአብሔር ተመስገነ ይኹን ነቂሕና እንተዳደሊናዮ ኩነታትናን ዓዲ ዘለናየን ኩነታት ዘለናየን አይግድሸኒ እግዚአብሔር ተመስገነ ይኹን ስለዚህ በዚህ መዓልት እዚ እግዚአብሔር ተመስገነ ይኹን ንነብስ ወከፍና زدالو قال እግዚአብሔር እዚው አነ ንስኻትኩም ነቂሕና ክንጽበዮ ይደልየናሎ እግዚአብሔር ከም ፍቃዱ ክገብር እሙንን ጻድቅን ይኻ እግዚአብሔር ተመስገነ ይኹን ነቶም ዝጽበይዎ ነቶም ለይትን መዓልትን ዝኹሕኩሖ ኳሕኩሑ ክብል ከሎ እግዚአብሔር ስቂል ይኮነን ናይ ሞዳታ ኣብ ኤርምያስ 29 እስኪ ይደላይ ብሩኽ ዘሪ እግዚአብሔር ባርኩም ቶም إرمياس 29 عسرتاو كلته ولا عسرت حدث جميركا ونصبغتيا أنا إذا حسولكم تملت بالكنا سكاير بارك أنا إذا حسولكم زلخو حساب وفولتي ما فتسم تان تصفان كوبكم سي حساب دهان مبر ناي كفو أيكونن يبل إكزابير سكاب 10 كتصوعني ما تيكم دما أنت قد قبريكم كتصوعني ما تيهم دما كتلمنني إخهم أمه كسمعكم بمنتهينا نصوع نكزابير بصولتنا نصوع بمسكاننا نصوع نكزابير كتمسكن خلق إكزابير لونته أباها أبيت كاي قلت إكزابير تمسكنهم سلاسن أولسن أبتي سربيت كوي نمسي أنت عم تقبرني يرام مسيلكم أبو سربيت كون كتلمنا نتايو متى أنت سرد الله كانت يا رب أكبر بقى أنت أقول سيهات دلي أبو سربيت كونك أبو سربيت على فسبي يرداي أولسن سلاسن كنت أقبرني يرام مسيلكم يسوعني يرام أسخاي سوم عماله زايبر تمسجنهم كتسوعني ما تيكم دما كترخبني يقوم بملو لبي كتسوعني ما تيكم دما كتلمنني يقوم أمه كسمعكم بملو لبهم حجي ريوا زعمتو يحاونا زبلنا زنبره بملعت لبنا نكرسس كجزاء بروخات عواتي بملو لبنا نعم لا تدلي لبي كله أنك زايبر تمسجن يقول مغنياتو أنا لبي تفرارق قولون تدلو هو جنبارين تتملتي بركي تتقلتي سؤالتك سمعي كلني نزام حبر كل كمان تدي كويني دقهو النجارات يلن لومي أنا نسخاتكم تنسيحنا نبكر مجزايبر نغرب يوات أنا مس إكزابير مبال يوات أنا إكزابير تمسجن يقول نا إكزابير تسجى نا إكزابير برخت نا إكزابير كبري كي حلفنا متان تقدشنا حواتنا حنسا كسولنا يبلسنا إكزابير تمسجن يقول حنسا حواتك كنتكم خاخودي يبلسك خاب مس إكزابير موال كتفلي خام منبر لو مسكنا حلن بروخات حواتك إكزابير تمسجن يقول مغنياتو أتي زم عرب مشم كمسلم معتم الكافر لو يبيك تلك سلم عليه حدا صلاة خاكوا حدا قتالوكوا سلام تدالك يس سلام بلكان ترى خوينو أنا نحوي محرتك حتى قول غسي رجيت إن خيد دخل حوي له محرت حاتي تيا أنا نمحرتي رجيت خيد يلن
እዚያ ግን ሎም መዓልቲ ኣነ ንስኻትኩም ንኹሉ ለብሳ እግዚአብሔር ተመስገነ ይኹን ትሑት ልቢ ክህበና እግዚአብሔር ተመስገነ ይኹን ንነብስ ወከፍና ጽባሕ ምንታይ ንውዕል ጽባሕ በይን ናይ ንኸይድ ኣይንፈልጥን ኢና ምስ እግዚአብሔር ግን ዕላማና ክኸውን እግዚአብሔር ተመስገነ ይኹን እግዚአብሔር ክረዳአና እግዚአብሔር ተመስገነ ይኹን ስለዚ بلبهم بملؤ لبهم انت دليهم منس كدليني كترخبون وين يهم وصغات في بتاعتها هو كركبلكم نممرخكم كمالسو كاب كلاتهم أبوتاتكم زسوغوغوم حزبتاتن سفراتاتن دما كأكبكم إيه نابتي كابو زماركم سفراون كمالسكم إيه يبل إجزابير سلزي أنا نسخاتكم لهم معلتي بزقال زي كنستانا نعي جبأنا إجزابير تمسجنكم أنت هيد بالله نجزابير أنت لا دلي خيو إجزابير كآخر قبل كمخانة برومساتيل كله إجزابير مسترخبة كخاني أبينا يد توكا مزيلكم نمريت كخيت رفس فوز تخون نعليت كخيت رفس فوز تخون نجزا كخيت رفس فوز تخون سلزي إجزابير تمسجنكم كنصلينا እግዚአብሔር ተመስገነ ይሁን እግዚአብሔር ካታምር ከገብር አብዝቦታ እግዚአብሔር ተመስገነ ይሁን አነ ንስኻትኩምኒ እግዚአብሔር ተመስገነ ከምቲ ቃል አምላኽ ሎም ማዓልት ክንጽልይና እግዚአብሔር ተመስገነ ይሁን 5 ደቂቃ እንትኾኑ እግዚአብሔር ተመስገነ ይሁን እግዚአብሔር ድብህጋ እንተዳ ኮይና እግዚአብሔር ዝደልዮ እንተዳ ኮይኑ ካው ዝበልጽ ነገራት የለን ብሩኻት ይሕዋተይ አነ ንስኻትኩምና ኣብዚ ተኣኪብና ብዙሕ መከራ ብዙሕ ሸግራት እንደሓለፍና ኮለና እግዚአብሔር ደስ አይብሎኒ ስለዚህ እንታ ክንገብር ንኽእልና ጸሎት ጻድቅ ብግብራ ብዙሕ ተስልጥ ምዃና ኣሚንና ሎሚ መዓልቲ ክንጽልይና እግዚአብሔር ተመስገነ ይኹን ረቢ ሓውና ዌልካም እንኳዕ ደሓን መጻኻ እግዚአብሔር ተመስገነ ይኹን ብጣዕሚ ሶሪ ምስ ገለ እኳ ከይድ ኢልና ሰበልና ኣይ መጻኻን ክንተሓታተት ይግባአና ነይሩ ሶሪ ግን እግዚአብሔር ተመስገነ ይኹን ኣነ እግዚአብሔር ተመስገነ ይኹን ብሓቂ ኣዚና እንፈትወካ ሓዊኻ እግዚአብሔር ተመስገነ ይኹን ስለዚ ሎም መዓልቲ ክንጽልይና